ኣብ ዓመት 2013 ኣብ ዞባ ማእከል ብውህደት ህዝብን ኣባላት ህዝባዊ ሰራዊትን ኣብ ዝተፈላለዩ ልምዓታዊ ንጥፈታት ብሓፈሻ፣ ኣብ ምዕቃብ ማይን ሓመድን ድማ ብፍላይ ዝምስገን ስራሕ ከም ተሳለጠ ጨንፈር ሚኒስትሪ ሕርሻ ናይቲ ዞባ ኣብ ዘካየዶ ዓመታዊ ገምጋም ገሊጹ ኣሎ። ኣማረ ምስግና ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ኣብ ምዕቃብ ሓመድን ማይን ብሓፈሻ፣ ኣብ ምግራብ ድማ ብፍላይ ዝምስገን ስራሕ ከም ተሳለጠ ጨንፈር ሚኒስትሪ ሕርሻ እቲ ዞባ ኣብ 2013 ናይ ዝተሰላሰለ ንጥፈታት ብልጫታትን ድኽመታትን ንምግምጋም ብ24 ታሕሳስ ኣብ ዘካየዶ ኣኼባ ተሓቢሩ። ሓላፊ ጨንፈር ሚኒስትሪ ሕርሻ ዞባ ማእከል ኢንጂነር ኣብርሃም ዳንኤል ኣብ ዘቕረቦ ጸብጻብ፣ ኣብዚ ዝዛዘም ዘሎ ዓመት 641 ሄክታር ከም እተገረበ፣ እዚ ድማ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ12 ሚእታዊት ክብ ከም ዝብል ጠቒሱ፣ ኣብ ኣስታት 2000 ሄክታር ግራውቲ ሕርሻ ንጥፈታት ምዕቃብ ሓመድን ማይን ከም ተሰላሰለ፣ ብ16 ሚልዮን ናቕፋ ድማ ዲጋታት ዳዕሮ ቃውሎስን ጉልዕን ከም እተጸገና ኣብሪሁ። ንመስኖኣዊ ሕርሻ ኣመልኪቱ ድማ ኢንጂነር ኣብርሃም፣ ኣብ ዲጋታት ላምዛ፣ ዓዲ ሃከፋ፣ ዓዲ ጸናፍን ዓዲ ቀይሕን ኣብ 150 ሄክታር ጸቕጣዊ መስኖ ክተኣታቶ እንከሎ፣ ኣብ ከባቢ ማይበላ ኣብ 115 ሄክታር ቀጠልያ መግቢ እንስሳ ንኽለምዕ ቅየሳዊ ስራሕ ተዛዚሙ ኣብ ምድላው ዲዛይን ከም ዝርከብ ብምግላጽ፣ ውሕስነት ጸባ ንምርግጋጽ ብዝተኻየደ ጻዕሪ ልዕሊ 9 ሚልዮን ሊትሮ ጸባ እኳ እንተተረኽበ፣ ዛጊት ግን ጠለብ ዞባ ከም ዘየማልአ ኣረዲኡ። ኢንጂነር ኣብርሃም ኣብ መወዳእታ፣ ጥዕና እንስሳታት ንምውሓስ ብዝወጸ መደብ፣ ከምቲ ዝድለ መድሃኒት እኳ እንተዘይነበረ፣ ንኣስታት 68,000 ጥሪት ክታበት፣ ንልዕሊ 100,000 ድማ ሕክምናዊ ኣገልግሎት ከም እተዋህበ ብምሕባር፣ ቀረብ ስጋ ንምውሓስን ጠለብ ህዝቢ ንምምላእን ብሰፊሑ ክስራሓሉ ምዃኑ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ንዝተሰላሰለ ንጥፈታት ምዕቃብ ሓመድን ማይን ብሓፈሻ፣ ምግራብ ድማ ብፍላይ ድሕሪ ምምስጋን፣ ውሕስነት ጸባ ንምርግጋጽ ፈለማ ውሕስነት ምግቢ ጥሪት ክረጋገጽ ስለ ዘለዎ፣ ተታሒዙ ዘሎ መደብ ቀጠልያ ምግቢ እንስሳ ክቀላጠፍ ብምዝኽኻር፣ ብምትካል፣ ምውሳብን ምክንኻንን ናይ ከበሳ ፍረታት ዝሰልጠኑ ዜጋታት ንዝቐሰምዎ ፍልጠት ናብ ሓረስቶት ከሰጋግርዎ ተላብዩ። ጂኦግራፊያዊ ስርዓተ ሓበሬታ ኣብ ምድንፋዕ ሕርሻዊ ምህርቲ ልዑል ኣስተዋጽኦ ስለ ዘለዎ፣ ልዑል ግምት ተዋሂብዎ ክስርሓሉ ምዃኑ ዝጠቐሰ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ብግዲኡ፣ ኮምፖስት ብሰፊሑ ክተኣታቶ ብምዝኽኻር፣ ምቋም ሓምላይ ክለብ ኣብ ኣብያተ ትምህርቲ ኣብ ምክልኻል ምድረበዳነት ዓቢ እጃም ከበርክት ትጽቢት ከም ዝግበር ኣፍሊጡ። ኣኼበኛታት ኣብ ምግራብን ምዕቃብ ሓመድን ማይን ተሳታፍነት ኮም፣ ህዝባዊ ሰራዊት፣ ወፋሮ ክረምታዊ ልምዓት፣ ሃገራውያን ማሕበራትን ካልኦትን ልዑል ብምንባሩ ክድፋኣሉ ብምዝኽኻር፣ ኣብ 2014 ዝትግበሩ መደባት ልምዓት ብኣድማዕነት ንኽትግበሩ፣ ኣብ 2013 ዝተራእዩ ሕጽረታት ማሽነርን መድሃኒትን መፍትሒ ክናደየሎም ተማሕጺኖም። ኣብ ዞባ ሰሜናዊ ቀይሕ ባሕሪ ዝካየድ መደባት ምጥፋእ መሃይምነት ንምድንፋዕ ውህደት መሻርኽቲ ክሕይል ብ22ን 23ን ታሕሳስ ኣብ ዝተሳተፍዎ ኣኼባ መዘኻኸሪ ቀሪቡ። ኣብቲ መሃይምነት ዘየጥፈት ዓዲ ንኸይትህልወና ሓቢርና ንስራሕ ኣብ ትሕቲ ዝብል ቴማ ዝተኻየደ ርክብ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተኽለ ኣብ ዘስምዖ ቃል፣ ምስ ካልኦት ዞባታት ብምንጽጻር እቲ ዞባ ኣብ ንጥፈት ምጥፋእ መሃይምነት ድሒሩ ምህላዉ ጠቒሱ፣ ኣድላይነትን ኣገዳስነትን ናይቲ መደብ ቀሊል ስለ ዘይኮነ፣ ተሓንጺጹ ዘሎ መደብ ብኣድማዕነት ምትግባር ሓላፍነት ኩሎም መሻርኽትን ሕብረተሰብን ምዃኑ ኣስሚሩሉ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ረሺዲ መሓመድ ዑስማን ብወገኑ፣ እቲ ብድሩት ዓቕሚ ክካየድ ዝጸንሐ መደብ ኣብ ሃገራዊ መደብ ህንጸት ዘለዎ ኣበርክቶ ኣብ ግምት ብምእታው፣ ኣብ መጻኢ ብዝሰፍሐ ክድፋኣሉ ምዃኑ ኣነጺሩ። ኣቶ ረሺድ ኣስዒቡ፣ መደብ ምጥፋእ መሃይምነት ኣብ ውሽጢ 5 ዓመት ዝካየደለን ነቑጣታት ከከም ቀዳምነቱ ብምስራዕ፣ 153 ዓድታት ተለልየን እኳ እንተለዋ፣ ኣብ ዓመተ ትምህርቲ 2012 2013 ኣገልግሎት ዝጅምራ ዓድታት 50 ጥራይ ምዃነን ብምብራህ፣ 90 ሚእታዊት ተሳተፍቲ ደቂ ኣንስትዮ ስለ ዝኾና፣ ጉዳይ ደቂ ኣንስትዮ፣ ይቕሬታ፣ ጉዳይ ደቂ ተባዕትዮ ክሕሰበሉ ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምውጣንን ምዕባል ካሪክለምን መደብ ትምህርትን ዓበይቲ ኣቶ ትካቦ ኣይሙት ብወገኑ፣ ገስጋስ መደብ ምጥፋእ መሃይምነት ብደረጃ ሃገር፣ ኣተሓሕዛን ኩነታትን መደብ ትምህርትን ዓበይቲ፣ ውጥን ትግባረ ምጥፋእ መሃይምነት ክሳብ ዓመተ 2015፣ ከምኡውን ኣገደስቲ ሓበሬታታት ኣብ ምሕያል መደባት ትምህርቲ ንዓበይቲ ኣመልኪቱ መብርሂ ሂቡ። ተሳተፍቲ ኣብ ዝቐረቡ መዛተይ ነጥብታት ሰፊሕ ምይይጥ ብምክያድ ነቲ መደብ ዘደንፍዕ ርእይቶታት ኣቕሪቦም። ኣብ መዛዘሚ እቲ ዓውደ ዘተ ኣብ ሚኒስትሪ ትምህርቲ ዋና ዳይሬክተር ክፍለ ትምህርትን ዓበይትን ሜድያን ኣቶ ገብረዝጊ ድማም ብተሳተፍቲ ዝቐረበ ርእይቶታት ንዞባታት ጥራይ ዘይኮነ ብደረጃ ሃገር ንዝካየድ ንጥፈታት ምጥፋእ መሃይምነት እውን ሓጋዚ ከም ዝኾነ ብምጥቃስ ንትግባሬኡ ክጸዓር ምዃኑ ኣብሪሁ። ነበርቲ ምምሕዳር ከባቢ ኣንቶረ ንኡስ ዞባ ላዕላይ ጋሽ ዝተዋደደሎም ትካላት ማሕበራዊ ኣገልግሎት ቀጻልነቱ ንምውሓስ ኣበርክቶኦም ከዛይዱ ምዃኖም ምስ ኣመሓዳሪ እቲ ንኡስ ዞባ ኣብ ዝገበርዎ ርክብ ኣረጋጊጾም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ኣብ መግለጺኡ፣ ምምሕዳር ከባቢ ኣንቶረ ካብ ዝረሓቑ ከባቢታት ዞባ ጋሽ ባርካ እኳ እንተኾነ፣ መንግስቲ ብዝገበረሉ ቆላሕታ መሰረታዊ ትካላት ማሕበራዊ ኣገልግሎት ከም እተዋደደሉ፣ እዚ ድማ ብግድኡ ኣብ ምምሕያሽ መነባብሮ ህዝቢ ኣስተዋጽኦ ከም ዝገበረ ብምሕባር፣ ዝጎደለ ንምምላእ ኣበርክቶ ህዝቢ ክዓዝዝ ኣዘኻኺሩ። ኣንቶረ ብትሕዝቶ ኣግራብን እንስሳ ዘገዳምን ሃብታም ብምዃኑ፣ ነበርቲ ኣብ ምዕቃቡ ክዋስኡ ዝተላበወ ኣቶ ግደ፣ ነቲ ጸጋታት ኣብ ረብሓኦም ንምውዓልን ናብ ወለዶታት ንምስግጋሩን ልዑል ጥንቃቐ ክገብሩ ተማሕጺኑ። ሓላፊ ህግደፍ ኣብቲ ንኡስ ዞባ ኣቶ ሳልሕ መሓመድ ኑር ብወገኑ፣ ህዝቢ ንዘለዎ ትካላት ማሕበራዊ ኣገልግሎት ብግቡእ እናተጠቕመ፣ ዝጎደሎም ክማልኣሎም ከም ዝግባእ ብምጥቃስ፣ ምዕቃብ ሃብቲ ገረብን እንስሳ ዘገዳምን ብዕቱብ ክስርሓሉ ተላብዩ። ካብ ነበርቲ ኣቶ ወልደሚካኤል ዑቕባጼን ወይዘሮ ሕሪት ሃንስን ኣቶ ዓንዳይ ጸጋይን ብግደኦም፣ ሳላቶም ዝተዋደዱ ትካላት ማሕበራዊ ኣገልግሎት ንደቆም ኣብ ቀረብኦም ከምህሩን ሕክምናዊ ኣገልግሎት ክረኽቡን ከም ዝበቕዑ ብምምልካት፣ ቀጻልነቶም ንምውሓስ ኣበርክቶኦም ከዕዝዙ ምዃኖም ኣረጋጊጾም። ምምሕዳር ንኡስ ዞባ ጋላ ነፍሒ ኣብ ውሽጢ ዞባ ማእከልን ኣህጉርን ተወዳዲሮም ድሙቕ ዓወታት ንዘመዝገቡ ተቐዳደምቲ ብሽክለታ እንግዶት ብምግባር ኣተባቢዑ። እቲ መተባብዒ 12 ደቂ ኣንስትዮ ዝርከብኦም 21 ተቐዳደምቲ ንነፍሲ ወከፎም 1000 ናቕፋ፣ ኣብ ኣህጉራዊ ውድድራት ስም ህዝብንን ሃገርን ንዘጸውዓ ኣርባዕተ ደቂ ኣንስትዮ ድማ ንነፍሲ ወከፈን 5000 ናቕፋ ተዋሂቡ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረማርያም፣ ፈስቲቫል ህጻናት ስፖርት ምክያድን ንዝተዓወቱ መተባብዒ ምሃብን መርኣያ ናይቲ ስፖርት ኣብ ኮም ክስረት ዝግበር ዘሎ ጻዕሪ ምዃኑ ብምጥቃስ፣ ኣብ ምድንፋዕ ስፖርታዊ ንጥፈታትን ምኹስኳስ ሓያላት ስፖርታውያንን ልዑል ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ኣብ ውድድር ሻምፒዮን ኣፍሪቃ 2013 ተሳቲፈን ድሙቕ ዓወት ዘመዝገባ መንእሰያት ዋሕዚት ኪዳንን ጸሃይነሽ ፍጹምን ብግደአን፣ ብህዝቢ ዝግበረለን ዘሎ ምትብባዕ ንዝያዳ ስራሕን ዝበለጸ ውጽኢትን ሓላፍነት ከም ዘሰክመን ብምግንዛብ፣ ጻዕርታተን ከም ዘሐይላ ኣረጋጊጸን። እዚ ከምዚ ኢሉ እንከሎ፣ ንጥፈታት ስፖርት ኣብ ዞባ ማእከል ንምድንፋዕ ዝካየድ ጻዕሪ ክሕይል ከም ዝግባእ ጨንፈር ኮሚሽን ስፖርት ዞባ ኣብ ዘካየዶ ዓመታዊ ግምጋም ተገሊጹ። ኣብቲ ኣባላት ፈደረሽን፣ ገዳይም ስፖርታውያን፣ ኦሎምፒካውያን ኣትለታትን ወከልቲ ንኡሳን ዞባታትን ዝተረኽቡሉ ገምጋም፣ ሓላፊ ጨንፈር ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም፣ ኣብ ዓመተ 2013 ናይ ዝተኻየዱ ውድድራት ብልጫታትን ድኽመታትን ገምጋም ብምቕራብ፣ ናይ መጻኢ ንጥፈታት ስፖርት እቲ ዞባ ሓቢሩ። ሓላፊ ጨንፈር ስፖርት ሚኒስትሪ ትምህርቲ ዞባ ማእከል መንእሰይ ደጎል ዑቕባስላሴ ብግድኡ፣ ኣብያተ ትምህርቲ ብሉጻት ስፖርታውያን ኣብ ምፍራይ ዘለወን ተራ ንኸሐይል ምስ መሻርኽቲ ብፍላይ ድማ ምስ ኮሚሽን ስፖርት ዞባ ማእከል ብምውሃድ መደብ ተታሒዙ ከም ዘሎ ኣብሪሁ። ኣብቲ ዕለት ሓላፊ ሃገራዊ ኮሚቴ ኦሎምፒክን ሃገራዊ ፌደሬሽናትን ኮሎኔል ሰለሙን ስዩምን ኣካያዲ ስራሕ ዞባ ማእከል ኣቶ ዘርኢ ተወልደብርሃንን ንጥፈታት ስፖርት ኣብቲ ዞባ ከምቲ ዝድለ እኳ እንተዘይኮነ ምዕባለ ከም ዘመዝገበ ጠቒሶም፣ ገምጋም ኣብ ክንዲ ኣብ ዓመት ሓንሳብ ቀጻሊ ክግበር ኣዘኻኺሮም። ስንኩላን ኣፍረይቲ ኮይኖም ምንጪ ቁጠባዊ እቶቶም ንኸውሕሱ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ሓጋዝ ንዝርከቡ ስንኩላን ኲናት ጥሪት ብምርባሕ መነባብሮኦም ንምምሕያሽ ዝሕግዞም ገንዘባዊ ልቓሕ ተዋሂቦም። ሓላፊ ማሕበር ሓርበኛታት ስንኩላን ኲናት ኣብቲ ንኡስ ዞባ ኣቶ መሓመድ ዓብደላ ኣብ ዝሃቦ ሓበሬታ፣ ካብ 16 ምምሕዳራት ከባቢ ንዝተዋጽኡ 22 ስንኩላን ነፍሲ ወከፎም 10,000 ናቕፋ ከም እተዋህበ፣ ዕላምኡ ድማ ጥሪት ኣራቢሖም ናብርኦም ብምምሕያሽ ካብ ጽግዕተኝነት ንኽገላገሉ ከም ዝኾነ ብምግላጽ፣ ነቲ ዕድል ዝረኸቡ ስንኩላን ኣበርቲዖም ብምስራሕ ህይወቶም ከመሓይሹ መኺሩ። ኣቦ መንበር ማሕበር ስንኩላን ኲናት ኤርትራ ኣብ ዞባ ዓንሰባ ኣቶ ዳዊት ገብረክርስቶስ ኣብ ዝሃቦ መብርሂ፣ ኣብቲ ዞባ መነባብሮ ስንኩላን ንምምሕያሽን ሰሪሖም ህይወቶም ዝመርሕሉ ባይታ ንምፍጣርን ሓያል ጻዕርታት ይካየድ ምህላዉ ጠቒሱ፣ ኣብ ኩለን ንኡሳን ዞባታት ዘለዉ ስንኩላን ኲናት ንዝረኸብዎ ዕድል ብግቡእ ተጠቒሞም ከይተሓለሉ ክሰርሑ ብምዝኽኻር፣ ማሕበር ኣብ ምኽርን ካልእን ምትሕብባር ከም ዝገብረሎም ኣረጋጊጹሎም። ልቓሕ ዝወሰዱ ስንኩላን ኲናት ብወገኖም፣ መንግስቲ መነባብሮ ዜጋታት ብሓፈሻ፣ ስንኩላን ድማ ብፍላይ ንምውሓስ ንዘካይዶ ዘሎ ጻዕሪ ብምምስጋን፣ ንዝወሰድዎ ልቓሕ ከከም ዓቕሞም ጥሪቶም ዓዲጎም ብምርባሕ መነባብሮኦም ንምምሕያሽ ክነጥፉ ምዃኖም ገሊጾም። ኣብ ንኡስ ዞባ ሓጋዝ ብጉጅለታት ተጠርኒፎም ኣብ ትካል ሕብስቲ፣ ትካል ውጽኢት ዕንጸይትን ሓጺንን ከምኡውን ብወልቂ ኣብ ልምዓት ጀራዲን ዝነጥፉን ስንኩላን ከም ዘለዉ እውን ንጥፈታቶም ዝምስገን ውጽኢት ይርከቦም ምህላውን ይፍለጥ። ክቡራት ተዓዘብትና፣ ካብዚ ቀጺሉ ድማ ድሕሪ ዝሓጸረ መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምሳና ጽንሑ። ብ25 ታሕሳስ ኣብ ዝተፈላለየ ተኸተልቲ እምነት ክርስትና ዝኾኑ ዒራቃውያን ዝነብሩሉ ከባቢታት ከተማ ባቕዳድ ብዝተኻየደ መጥቃዕቲ ቦምባ ብውሕዱ 38 ሰባት ከም ተቐትሉን ልዕሊ 20 ካልኦት ከም ዝቖሰሉን ንሰብ መዚ ፖሊስን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። መብዛሕትኦም ግዳያት ኣመንቲ ክርስትና ምዃኖም ክግለጽ እንከሎ፣ እቲ መጥቃዕቲ ናይ በዓል ልደት ፈረንጂ ጽምብል ዛዚሞም ኣብ ዝወጽሉ ዝነበሩ እዋን ኣብ ኣፍ ደገ ናይቲ ኣብያተ ክርስቲያን ኣብ መኪና ዝተጻወደ ቦምባ ብምፍንጃር ብምክያዱ ቁጽሪ ግዳያት ክዛየድ ቀንዲ ጠንቂ ከም ዝኾነ ሰብ መዚ ጸጥታ ኣረዲኦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ በቶም ኣብ ዝሓለፈ እዋን ሓያለ ተመሳሰልቲ መጥቃዕትታት ኣብ ልዕሊ ኣመንቲ ክርስትና ዒራቃውያን ከካየዱ ምጽንሖም ዝገልጹ ዕጡቓት ኣልቃዒዳ ዝተኻየደ ክኸውን ዘሎ ተኽእሎ ልዑል ምዃኑ ሰብ መዚ ጸጥታ እታ ሃገር ግምቶም ይህቡ ኣለዉ። ብዘይካዚ ኣብታ ሃገር ብምኽንያት እቲ ብ25 ታሕሳስ ተኸተልቲ ሺዓ ዝጸንበልዎ ሃይማኖታዊ በዓል ሓያል ጸጥታዊ ሓለዋ ክካየድ ከም ዝቐነየ ማዕከናት ዜና እታ ሃገር እኳ እንተቃልሓ፣ ኣብ ዝሓለፈ ሳልስቲ ብዝተኻየደ ዝተፈላለየ መጥቃዕትታት ግን ልዕሊ 10